በአቆጻጽራ ፈረንጂ ኣብ 1944 ዓመተ ምህረት እቲ ህቡብ ስዊዘርላንዳዊ ናይ ኣእምሮ ሓኪም ካርል ዩንግ ካብቶም ንሱ ዘጽንዓሎምን ዝሰርሓሎምን ዓበይቲ ጉዳያት ሓደ እቶም ሳይኮሎጂካሊ ዳንጀረስ ወይ ድማ ብስነ ልቦናዊ መዳይ ሓደገኛታት ዝበሃሉ ሰባት ምልላይ ነይሩ። ኣብዚ ክንጸረልካ ዝግባእ ነገር ዩንግ ዝዛረብ ዘሎ ብዛዕባ ገበነኛታት ወይ ድማ ዕቡዳት ተባሂሎም ዝሕሰቡ ሰባት ኣይኮነን። ብዛዕባ ተራ ወይ ኦርዲናሪ ዝበሃሉ ሰባት እዩ። ግን ንካልኦት ሰባት ብስነ ልቦና ናይ ምጉዳዕ ዓቢ ዓቕሚ ዘለዎም ሰባት እዮም። ነዚኦም እዩ ሓደገኛታት ኢሉ ዝሰየሞም። ዩንግ ካብዚኦም ተበጊሱ ኣብቶም ሰባት ምርምር ብምግባር ክፈልዮም ጀመረ። ሳይኪክ ቫምፓየርስ ወይ ድማ ናይ ኣእምሮ ቫምፓየራት ኢሉ ሰይምዎም ኣሎ። ከምኡውን ኢተርናል ቺልድረን ወይ ድማ ዘይዓብዩ ህፃናት፣ ሻዶው ኬሪየርስ ወይ ድማ ጽላሎት ተሰከምቲ እናበለ ዝተፈላለየ ስም ሂብዎም እዩ። እሞ ነዞም ሰባት እዚኣቶም ክሳብዚ ደረጃ እዚ ሓደገኛታት ዝገበሮም እንታይ እዩ? እቲ ዘገርም ነገር እዚ ኩሉ ዝገብርዎ ብፍላጥ ወይ ድማ ኢንቴንሽናሊ ስለ ዘይኮነ እዩ። ኣብ ውሽጦም ከምዚ ዓይነት ባህሪ የርእዩ ከም ዘለው ፈጺሞም ኣየስተውዕሉሉን እዮም። ከም ዝኾነ ንቡር ሰብ ኮይኖም ዝነብሩ ዘለው ዝመስሎም፣ ግን ናብ ውሽጢ ኣእምሮኦም ኣትዮም ኣብ ውሽጦም እንታይ ይካየድ ከም ዘሎ ስለ ዘይመርመሩን ዘይግምግሙን እቲ ዘይተፈወሰ ጸገማቶም ናብ ደገ ብምውፃእ ኣብ ልዕሊ ካልኦት ሰባት ሓደገኛ ዝኾነ ባህሪ ከም ዘርእዩ ይገብሮም። ምስኦም ዝራኸብ ዝኾነ ሰብ ድማ ካብኦም ክርሕቕ ይፍትን። ምክንያቱ ንሳቶም ፈጺሞም ሰላም ዝህቡኻ ዓይነት ሰባት ኣይኮኑን። ብኣካልን ብስምዒትን ዘድክሙኻን ዝሃስዩኻን እዮም። እዞም ሰባት እዚኦም ፍሉይ ሓደገኛታት ዝኾኑሉ ምክንያት ነቲ ኣብ ውሽጦም ዘሎ ሕማቕ ነገር ስለ ዘውፅልካ ጥራይ ኣይኮነን እኳ ደኣስ ነቲ ኣብ ውሽጥኻ ተዓፊኑ ዘሎ ስምዒት ኣክቲቬት ብምግባር ንስኻ እውን ተመሳሳሊ ባህሪ ክተውፅእ ስለ ዘገድዱኻ እዩ። ኣብ ውሽጥኻ ተሓቢኦም ዘለው ባህርያት ክህልውኻ ይኽእሉ እዮም። ክሳብ ሎሚ ዓፊንካዮም ወይ ብንቕሓት ክሓሰብካሎም ዝጸናሕካዮም፣ እዚ ድማ the shadow self ወይ ድማ እቲ ናይ ጽላሎት መንነትካ ተባሂሉ ይጽዋዕ። እቲ ናይ ጽላሎት መንነትካ ማለት ንስኻ እዚ እኮ ኣነ ኣይኮንኩን ኢልካ ካብ ነዊሕ እዋን ጀሚርካ ዝቓበርካዮ ሕጂ ብሂወት ምህላው እኳ ዘይትፈልጦ መንነትካ እዩ። ምዞም ከምዚኦም ዝበሉ ሰባት ክትኸውን ከለኻ ግን እቲ ተሓቢኡ ዝነበረ መንነትካ እናጎደለ ይመጽሞ ንኹንዶ ኣነ እየ ወይስ ኣይኮንኩን ኢልካ ናብ ደገ ክተውፅእ የገድደካ። ምስኦም ግዜ ብዘሕለፍካ ቁፅሪ ነዞም ኣብ ውሽጥኻ ተዓፊኖም ዘለው ስምዒታት ይቀስቅስዎም ወይ ድማ ትሪገር ይገብርዎም። በዚ ምክንያት እዚ ድማ ባህርኻ ኣብዞም መለዓሊታት ወይ ድማ ትሪገርስ እዚኦም ዝተመርኮሰ ይኸውን። እሞ እዞም ብስነ ልቦና ሓደገኛታት ዝበሃሉ ሰባት እንታይ ዓይነት እዮም? ካብቶም ዝተፈላለዩ ዓይነት መንነት ዘለዎም ክንጅምር ኢና። እቶም ቀዳሞት ኢሞሽናሊ ዲፐንደንት ወይ ድማ ብስምዒት ጽግዕተኛታት ዝኾኑ ሰባት እዮም። ኢሞሽናሊ ዲፐንደንት ዝበሃሉ ኣብ ውሽጦም ንዝስምዖም ዝኾነ ሕማቕ ስምዒት ኩሉ ግዜ ንዓኻ እዮም ተሓታቲ ዝገብሩኻ። ኣብ ውሽጦም ሰላም እንተዘይተሰሚዕዎም ናትካ ሓላፍነት እዩ። ኣብ ውሽጦም ናይ ሓዘን ስምዒት እንተሃልዩካ ንስኻ ክትዕርዮ ኣለካ። እቲ ናይ ውሽጢ ስምዒቶም ተናዊጾም ዝኸደሉ ግዜ ኩሉ ናትካ ስራሕ ይጅምር ማለት እዩ። ንስኻ ሓላፍነት ወሲድካ ክትጽግኖምን ክትዕርዮምን ኣለካ። እዚ ክገብሩ ከለው ግን ብቐጥታ ክሓቱኻ ኢልካ ከይትጽበእ ከም ኣይገብሩን እዮም። ንሳቶም ብስነ ልቦናዊ መገዲ ስሒቦም ናብቲ ናቶም መዓት ከእትውኻ እዮም ዝጽዕሩ። ንስኻ ድማ ከይፈለጥካ ኢኻ መልሲ ትህብ ወይ ድማ ሪስፖንድ ትገብር። ኣብዚ ግዜ እዚ ኣእምሮኻ ስራሕ ኣቋሪጹ ኣሎ ክበሃል ይከኣል። ከምቲ ክሰርሕ ዘለዎ ኮይኑ ኣይሰርሕን እዩ። ኣእምሮኻ ደው ኢሉ ነቲ ነገር ከይተዓዘቦ ብስምዒት ተደፋፊኻ እቲ ንሳቶም ዝደልይዎ ነገር ክትገብር ትግደድ። ኣብ ልቢ ኩላትና ድማ ናይ ምድላይ ስምዒት ወይ ድማ the needed to be needed ኣሎ። ስለዚ ሰባት ምስ ዘድልዩና ንሕና ከም ኣድሓኒ ኮይና ክንቀርብ እንደሊ። ነቲ rescue care ወይ ድማ ኣድሓኒ ዝብል መንነት ተላቢስና ክንጓዓዝ ንመርጽ። ምክንያቱ ሰባት ይደልዩና ስለ ዘለው። ንሕና እውን ካብቲ መዓቶም ክነውፅኦም እንሓሰብና ነቲ ናትና ዋጋ እውን ሰባት ክሳብ ክንደይ ይደልዩና ኣለው ብዝብል መዐቀኒ ክንውስኖ ንጅምር። ስለምንታይ ኢና ግን ነዚ ናይ rescue care መንነት ክንለብሶ እንደሊ? ምክንያቱ ካብ ሰባት ፍቕሪ ስለ እንደልዩ። ሰባት ዝፈትውና ጠቐምቲ ክንከውን ከለና ጥራዩ ኢልና ኢና ንሓስብ። እዚ ናይ ኣእምሮ ፕሮግራሚንግ እዚ ካብ ንእስነትና ጀሚርና ዝሓዝናዮ እዩ። ስለዚ ንሳቶም ካብ ጸገሞምን መዓቶምን ናብ ሂወትና ክመጹ ከለው እቲ ክሳብ ሕጂ ክፍተወሉ ዝደሊ ዝነበረ ናይ ውሽጥና መንነት እቲ ንሰባት ብምሕጋዝ ጠቃሚ ክኸውን ኣለኒ ዝብል ባህሪኡ ኣክቲቬት ይኸውን። በዚ ምክንያት ድማ እቲ ክሳብ ሕጂ ተዓፊኑ ዝነበረ መንነትካ ይገሃድ እሞ ንሳቶም ድማ ነዚ ክጥቀሙሉ ይጅምሩ። ምስኦም ክትኸውን ከለኻ ድኻም ዝስምዐካ በቃ ሰልችዩኒ ትብለሉ ምክንያት ብሰንኮም ኣይኮነን፣ ብሰንኪ እቲ ክሳብ ሕጂ ዓፊንካዮ ዝነበርካ ናይ ውሽጥኻ መንነት እዩ። ንሳቶም ዝገብሮ እንኮ ነገር እንተሃልዩ እቲ መንነትካ ናብ ቅድሚት ወፂኡ ንዓኻ ክሳብ ዘድኽመካ መድረኽ መሃብ ጥራይ እዩ።
ንኣብነት ንሳቶም ተጸጊሞምሉ ዝነበሩ ስምዒት ኣወጊድካሎም ወይ ኣድሕንካዮም ንበል እዚ ምስ ተወድአ እውን ሰላማዊ ስምዒት ኣይስምዓካን እዩ ገና ተመሳሳሊ ናይ ድኻም ስምዒት ይስምዓካ ምክንያቱ ንዓኻ ዘድክመካ ዘሎ ኩሉ ግዜ ትውንኖ ዘለኻ ናይ ኣድሓኒ መንነትካ እዩ ስለዚ እቶም ቀዳሞት ሰባት በዚ መንገዲ እዚኦም ዘድኽሙኻ ካልኣይ ኮንቨርት ኮምፒቲተር ወይ ድማ ስቱር ተወዳዳሪ እቶም ካልኦት ድማ ኮንቨርት ኮምፒቲተር ወይ ድማ ስቱር ተወዳዳሪ ዝበሃሉ እዮም እዚኦም እውን ነቲ ኣብ ውሽጥኻ ዓፊንካ ዘለኻ ስውር መንነትካ ዘቃልዑ ዓይነት ሰባት እዮም ኣብ ህይወት ዝኾነ ዓይነት ዓወት ክረኽቡ ከለዉ ክትርኢ ከለኻ እቲ ዓወቶም ንዓኻ መርገፂ ዘስእነካ ወይ ድማ ዘጨንቐካ ይኸውን እዚ ማለት ድማ ንስኻ ነቲ ውሽጣዊ ምርጋእኻ ተስእኖ እቲ ንሳቶም ዝረኸብዎ ነገር ካብቲ ናትካ በረኸት ከም ዝተጎደለ ኮይኑ ይስማዓካ እዚ ስለምንታይ ኮይኑ እንተልካ ንስኻ ነቲ ናትካ ዋጋ ምስቲ ማሕበረሰብ ዝህበካ ስታተስ ወይ ድማ ደረጃ ስለ ዘተሓሓዝካዮ ንዓኻ ዘለካ ዋጋ በዚ መዐቀን እዚ ስለትልክዖ ልክዕ ንሳቶም ዓቢ ደረጃ ክበጽሑ ከለዉ ወይ ንእሽቶ ዓወት እኳ ክረኽቡ ከለዉ ኣነ ኣብዚ ተሪፈ ንሳቶም ግን ተዓዊቶም በቃ ንዓይ ኣብቅዕለዩ ኢልካ ክትሓስብ ትጅምር ንሳቶም ነቲ ኣብ ውሽጥኻ ዘሎ ስውር መንነት ገሊፆም ዘርእዩኻ ሰባት እዮም ምስኦም ክትኸውን ከለኻ ኩሉ ግዜ ትልካዕ ትወዳደር ትነጻጸር ዝኾነ ጽቡቕ ወረ ምስ ዘበስሩኻ ድማ ልብኻ ክትጭነቕ ትጀምር እዚ ስምዒት እዚ ድማ ብዛዕባኻ ብዙሕ ነገር እዩ ዝነግረካ እቲ ዘሻዶው ሰልፍ ወይ ኣብ ውሽጥኻ ዓፊንካ ዝሓበእኻ መንነትካ ወፂኡ ይርአ ከም ዘሎ የመልክት እቲ ናትካ ዋጋ ምስቲ ማሕበረሰብ ዝህበካ ቦታ ብኸመይ ከም ዘተሓዝካዮን ብተወሳኺ ድማ ኣብ ውሽጥኻ ዘይገምገምካዮ እምነት ከም ዘሎ የርእየካ እዚ እምነት እዚ ድማ ክልተ ሰባት ኣብ ሓደ ክፍሊ እንተሃልዮም ሓደ ጥራይ እዩ ዝዕወት ክልቲኦም ብማዕረን ብሓደ ግዜን ከዓብዩ ይኽእሉን እዮም ዝብል እዩ ካርል ዩንግ ከም ዝብሎ እዚ እምነት እዚ ኣብ ብዙሓት ሰባት ይረአዩ ዘሻዶው ሰልፍ እዚ ብጣዕሚ ልሙድ ወይ ድማ ኮመን እዩ ብፍላይ ድማ ኣብቶም ሙያዊ ወይ ድማ ፕሮፌሽናል ስራሕ ዘለዎም ሰባት ኣብ ዓበይቲ ትካላት ዝሰርሑ እንተርኢና እቶም ብሓባር ዝሰርሑ ሰባት ኣብ ውሽጦም ኩናት የካይዱ እዮም ዘለዉ እታ ቦታ ኣነ ክረኽባ ኣለኒ ካብኡ ክበልፅ ኣለኒ ኣብ ዝብል ውድድር እዮም ዘለዉ ነዚ ሓቂ እዚ ድማ ክቕበልዎ ወይ ከኣምኑሉ ኣይደሉን እዮም ስለምንታይ እዮም ዘይኣምኑሉ ምክንያቱ ነዚ ነገር ዝምቕባል ሓደ ዓቢ ነገር ይሓትት እዩ እወ ኣነ እዚ ነገር ዝገብር ኣለኹ ኢልካ ምእማንካ ነቲ ኣብ ውሽጥኻ ዘሎ ናይ ዘይምትእማን ስምዒት ሴኩሪቲ ኢሹ ወይ ኣነ ካብ ሰባት ዝነኣስኩ ኮይኑ ይስምዐኒ እዚ ነገር እዚ ይጎድለና ኣሎ ኢልካ ምእማን ይሓትት ነዚ ሓቂ እዚኣ ድማ ዝኾነ ሰብ ክቕበል ኣይደልን እዩ ሳልሳይ ዘ ስትራቴጂክ ዊዝሆልደር ወይ ድማ ስትራቴጂካዊ ተዓቃቢ ናብቶም ሳልሳይ ዓይነት ሰባት ምስ እንሰግር ድማ ዘ ስትራቴጂክ ዊዝሆልደር ዝበሃሉ እዮም እዞም ሰባት እዚኦም ኣብ ቅድሚ ዓይንኻ ዓቢ ቦታ ኣለዎም ምክንያቱ ንሳቶም እቲ ናይ ተቐባልነት ስምዒቶም ብቐሊሉ ስለ ዘይህቡኻ እዩ ወዲ ሰብ ኣብዛ ምድሪ እዚኣ ኣበርቲዑ ካብ ዝደልዮም ነገራት ክልተ ኣለዉ እቲ ቀዳማይ ፍቕሪ ክኸውን ከሎ እቲ ካልኣይ ድማ ተቐባልነት ወይ ኣፕሩቫል እዩ ካብዞም ሰባት እዚኦም ነዚ ተቐባልነት ወይ ድማ ኣፕሩቫል እዚ ትረክብ ኢኻ ግን ፈፂሞም ብቐጻልነት ኣይህቡኻን እዮም ኣብ ኩሉ ዝገበርካዮ ነገር ናቶም ተቐባልነት እናረኽብኻ ክትሓልፍ ኣይትኽእልን ኢኻ እዚ ነገር እዚ ድማ ንዓኻ ይስግአካን ይጨንቐካን ስለምንታይ እዮም ኩሉ ግዜ ዘይቕበሉኒ ትብል ልክዕ ከምቲ ንዓኻ ዘይደልየካ ሰብ ክትስዕብ ትደሊ እቲ ናቶም ተቐባልነት ንምርካቡን ኩሉ ግዜ ክትስዕር ትደሊ ንሳቶም ድማ ነዚ ናይ ሓዝ ልቓቕ ስነ ልቦና ጽቡቕ ገይሮም ይፈልጥዎ እዮም ሓንሳብ ተቐባልነት ክህቡኻ ከለዉ ተስፋኻ ይልምልም ግን ፈፂምካ ከይተኣማመነሎም ነቲ ናይ ምትእምማን ስምዒትካ ይወስድዎ ስለዚ ንስኻ ኩሉ ግዜ ትጎይ ንዛ ናይ ተቐባልነት ስምዒት ክትረክብ ኢልካ እዩ እሞ ንሳቶም ኣብ ውሽጥኻ ዘበራበርዎ ወይ ድማ ትሪገር ዝገብረው መንነት እንታይ እዩ እቲ ፍቕሪ ክረክብ እንተኾይነ ክሰርሓሉ ኣለኒ ኢሉ ዝሓስብ መንነትካ እዩ እቲ ክፍቶን ክፍቀርን እንተኾይነ ኣብዛ ምድሪ እዚኣ ብዙሕ ክዓይ ኣለኒ ነዚ ዝበቅዕ ሰብ ክኸውን ኣለኒ ዝብል እምነትካ ይቃልዕዎ እዚ እምነት እዚ ካበይ መፀ እንተልካ ካብቲ ክሳብ ሕጂ ዝነበረካ ዝኾነ ዓይነት ዝምድናታት ዘጥረኻዮ እምነት እዩ ናይ ሰባት ቆላሕታ ንምርካብ መከራ ክትፀግብ ፀኒሕኻ ኢኻ ስለዚ እታ መከራ እቲኣ ከምቲ ናቶም ቆላሕታ ንምርካብ እትኸፍላ ዋጋ ኮይና ትቆፀር እዚ እምነት እዚ ኩሉ ግዜ ኣብ ኣእምሮኻ ኣሎ ናይ ሰባት ተቐባልነት ንምርካብ ዝበቃዕኹ ሰብ ክኸውን ኣለኒ ስለዚ ነዚ ከረጋግፅ ወይ ከርአለኒ ኣብ ዝብል ጉያ ተኣቱ በዚ ምክንያት ድማ ትደክም ምስ ከምዚኦም ዝበሉ ሰባት ክትኸውን ከለኻ ኩሉ ግዜ እትዋሳእ ሰብ ኢኻ ትኸውን ንሳቶም እቲ ተቐባልነት ክህቡኻ እሞ ካብኦም እቲ ምላሽ ወይ ድማ ሬስፖንስ ክትረክብ ኢልካ ንስኻ ነቲ ስራሕኻ ክትሰርሕ ትፍትን እዚ ማለት ድማ እቲ ናይ ሓቂ መንነትካ ዘይኮነስ ነቲ ካልእ ትኽክለኛ ዝመስለካ ምስሊ ትለብስ ስለዚ እቶም ዘ ዊዝሆልደር ዝበሃሉ ሰባት ኣብ ህይወትካ ክመፁ ከለዉ ነቲ ስምዒት ንፈለማ እዋን ዝፈጥሩልካ ሰባት ኣይኮኑን
ግን ነቲ ክሳብ ሕጂ ዝነበረካ ቁስሊ ገሊጾም ወይ ድማ ኤክስፖዝ ገይሮም ዘርእዩኻዮም ንሳቶም እንተዘይህሉ እኳ ካልኦት ነገራት እናተፈጠሩ እዚ ዝተሓብአ መንነትካ ምውጽኦ ይተርፎን እዩ ትቃላዕኻ ትቃላዕ ዘለኻ ግን ስለምንታይ እዩ ናብ ውሽጥኻ ተዓዚብካ ነቲ ጸገም በዓልኻ ስለ ዘይገምገምካዮን ዘይፈተሽካዮን እዩ ኣብ ውሽጥኻ ዘሎ ቁስሊ ተዓዚብካ ፈውሱ እዚ እዩ ኢልካ በዓልኻ መፍትሒ እንተዘይምጽኢኻ ነቲ ቁስሊ ዘቃልዑ ብዙሓት ሰባት ክመጹ እዮም ራብዓይ ቻኦስ ኬሪየር ወይ ድማ ጎንፂ ተሰከምቲ ስለዚ ሕጂ እውን ካብቶም ካርል ዩንግ ብስነ ልቦና ሓደገኛታት ኢሉ ዝመዝገቦም ሰባት ነቶም ራብዓይ ዓይነት ክንርኢና ንሳቶም ድማ ቻኦስ ኬሪየር ወይ ድማ ጎንፂ ተሰከምቲ ይበሃሉ ህይወቶም ብጎንፂ ወይ ድማ ብረሳሕ ቻኦስ ዝመልአ እዩ ምስኦም ክትውዕል ከለኻ ወይ ብዝኾነ መንገዲ ምስኦም ክትራኸብ ከለኻ እቲ ናትካ ህይወትን ከባቢኻን እውን ልክዕ ከም ናቶም ጎንፂ ዝመልእ ይኸውን እሞ ከምዚኦም ዝበሉ ሰባት ናብ ህይወትካ ክመጹ ከለዉ ኣብ ስነ ልቦናኻ እንታይ እዮም ዝሰርሑ ነቲ ናይ ጎንፂ ጸዓት ወይ ድማ ኢንቴንሲቲ ከም ጥቡቕ ዝምድና ክትሪኦ ይገብሩኻ ኣብ ህይወትካ ምርጋዕ እንተዘይሃልዩ ነቲ ዓብዪ ናይ ህይወት ምውራድን ምድያብን ከም ቅርበትን ፍቕርን ጌርካ ክትሪኦ ትጅምር ንኣብነት ሓደ ህዱእ ሰብ ረኺብካ ንበል ዝኾነ ዓይነት ጫውጫውታ ዘይብሉ ህድእ ዝበለ ህይወት ዘለዎ ሰብ ምስ ትረክብ ምስኡ ዝምድና ክትጅምር ከለኻ እቲ ሰብ ንዓኻ ሰልቻ ወይ ድማ ቦሪንግ ኮይኑ ይስማዓካ ምክንያቱ ንሱ ነቲ ናይ ምውራድን ምድያብን ስምዒትካ ህድይዎ እዩ ንስኻ ጎንፅን ጫውጫውታን ዝለመድካ ሰብ ስለ ዝኾንካ ከምዚ ዓይነት ህዱእ ሰብ ኣብ ህይወትካ ክመጽእ ከሎ ኣእምሮኻ ክቕበሎ ይከብዶ እዩ ስለዚ ከም ጉድለት ወይ ድማ ኣብሰንስ ገይሩ እዩ ዝምዝግቦ በቃ ዝጎደለ ነገር ኣሎ ኢሉ ኣእምሮኻ ይሕዞ ንሳቶም ፈጺሞም ብሰላም ክትቕመጥ ኣይፈቕዱልካን እዮም ሎሚ ሓደ ነገር ኣሎ ጽባሕ ድማ ካልእ ድራማ ይለዓል በቃ ከምዚ ዓይነት ናይ ጎንፂ ህይወት እዩ ንስኻ ድማ ነዚ ነገር እዚ ከም ዓሚቕ ምትእስሳር ጌርካ ትርእዮ ምትእስሳርና ብጣዕሚ ጥቡቕ ስለ ዝኾነ ኢልካ ትታልል ንዓኻ ትርጉም ዘለዎ ነገር ኮይኑ ይስማዓካ እቲ ዝምድናኹም ዋጋ ከም ዘለዎ ዘርኢ መረጋገፂ ጌርካ ትወስዶ ስለምንታይ እዚ ከም መረጋገፂ ይውሰድ እንተኢልካ ድማ ኣብ ኣእምሮኻ ሓደ እምነት ኣሎ ኣብ ህይወት ዓበይትን ጽቡቓትን ዝበሃሉ ነገራት ኩሉ ግዜ ፈተና ኣለዎም ከበድቲኦም ኢሉ ኣእምሮኻ ስለ ዝመዝገቦ እዩ ስለዚ ኩሉ ግዜ ኣብዚ ናይ ምንዋፅን ጎንፅን ክትነብር ትርከብ እዚ መዓስ እዩ ዘብቅዕ እንተኢልካ በዓልኻ ክትምርምር ከለኻ እዩ እቲ ሰላም ኣይደልን ዝብል ናይ ውሽጥኻ መንነት ክሳብ ዘይተጋጠምካዮ ህይወትካ እናበኸየት ክትቀጽል እያ ሓምሻይ ዘፍለውለስ ፐርፎርመር ወይ ድማ ፍጹም ተዋሳኢ ናብቲ ሓምሻይ ዓይነት ሰብ ክንሰግር ከለና ድማ ኩሉ ሰብ የምስል እዩ እዚ እውን ሓደ ካብቶም ኣምሰልቲ እዩ ግን ፍጹም ወይ ድማ ፍለውለስ ብዝኾነ መገዲ ዘምስል ኣብ ስርሑ ክትዕዘቦ ከለኻ ይከብደካ እዩ ነቲ ማስክ ወይ ድማ መሸፈኒ ገጽ ጽቡቕ ገይሩ ስለ ዝለበሶ ብዝኾነ ዓይነት ጉድለት ወይ ስሕተት ከይረኣኻሉ ብሓቂ ናይ ሰብኣይ መንነት ከምዚ ድዩ ኢልካ ክትታለል ይገብረካ ክትዕዘቦ ከለኻ ጉድለት ዘይብሉ ከምኡውን ብኸምዚ ዓይነት ድኽመት ወዲቑ ኢልካ ዘይትምዝግቦ ዓይነት ሰብ እዩ ብዓይንኻ ክትሪኦ ከለኻ ፍጹም ወይ ድማ ፍለውለስ ስለ ዝኾነ ንስኻ እውን ኣነ ክሳብ ክንደይ ዝጎደልኩ ሰበ ብዙሕ ጉድለት ዘለኒ ሰበ ኢልካ ክትሓስብ ትጅምር እዚ ሰብዚ ክትሪኦ ከለኻ እቲ ናትካ ጉድለታት እናጎደለ ይመጽሞ ንስኻ ክትጭነቕ ትጅምር ምስኡ ዘሕለፍካዮ ግዜ ቁፅሪ ንርእስኻ እናወቐስካ ትመጽእ ኣብ ልዕሊ ርእስኻ ዓቢ ሓይሊ ወይ ድማ ጎዳእ ሓይሊ ትኸውን እቲ ሕጂ ዘለኻዮ መንነት ኣሎ እቲ ክኾኑ ኣለኒ ኢልካ ትሓስቦ መንነት ድማ ኣሎ ኣብ መንጎ ክልቲኦም ዘሎ ፍልሊ ወይ ድማ ጋፕ እናሰፍሐ ይኸይድ ነቲ ጋፕ ድማ ከጽብቦ ክእለ ኢልካ ትሓስብ ምክንያቱ ንሳቶም ምንም ጉድለት የብሎምን እሞ ንስኻ እውን ጉድለትካ ክተጥፍእ ከም እትኽእል ጌርካ ክትሓስብን ናብ ፍጽምና ወይ ድማ ፐርፌክሽን ክትጎይን ይገብረካ ካርል ዩንግ ከም ዝብሎ እዚ ነገር እዚ ዝለዓል ጥራይ ኣይኮነን ንስኻ ኢንስፓየር ከም ዝገብረካ ጌርካ ኢኻ ትወስዶ እዚ ሰብ እዚ ኣነቓቕሕኒ ኢልካ ብኣወንታዊ ስምዒት ትሓስቦ ግን ካብ ድሕሪት ኮይንካ ነዚ ምልዓል እዚ እንታይ እዩ ነዳዲ ዝህቦ ዘሎ እንተኢልካ እቲ ምንጽጻር ወይ ድማ ኮምፓሪዥን እዩ እዚ ምንጽጻር እዚ ድማ ነቲ ተኸፊቱ ምህላው ዘይፈልጥካዮ ቁስሊ ዝያዳ ከም ዝደሚ ይገብሮ ነቲ ፍለውለስ ፐርፎርመር ክትዕዘቦ ከለኻ ፍጹም ይመስል ግን ጉድለት ስለ ዘይብሉ ኣይኮነን ነቲ ጉድለቱ ኣብ ምሽፋን ብጣዕሚ ጎበዝ ስለ ዝኾነ ጥራይ እዩ ስለዚ ንስኻ ብሓቂ ፍጹም ኢልካ ክትሓስብ ይገብረካ እምበር ኩሉ ሰብ ጽቡቕ ተወሳኢ ኮይኑ እዩ እቲ ናይ ሎሚ ቪድዮና ነዚ ይመስል ነይሩ ነዛ ቪድዮ እንተፈቲኹማ ላይክ ስድራ ናይ ዝኦም ነገር ቻናልና ተዘይኮንኩም ድማ ሰብስክራይብ ብምግባር ኣባል ስድራ ቤትና ኾኑ ይቐኒለይ